ንዓሰርተ ግዜ ዝተመርዓወት ወይዘሮ ኣብ ኣሜሪካ ንዓሰርተ ግዜ ናይ መርዓ ቃል ኪዳን ዝኣሰረት ወይዘሮ እትልክዕ ሰብኣይ እትልክዕ በዓል ሓዳር ወይ እቲ ትክክለኛ ናተይ ሶልሜት ክሳብ ዝረክብ መምርዓው ኣይቋርፅን እየ ገና እቲ ልበይ ዝመልኣለይ ኣብ ሓዳሩ ከምቲ ኣነ ዝደልዮ ዝኾነለይ ሰብ ክሳብ ዝገጥመኒ እንዳተመርዓኹ እንዳተፋታሕኩ ብለምለም ዳስ ብኸበሮ ለጋስ ቃል ኪዳን ምእሳረይ ክቕፅል እየ ክትብል ኣብ ዝገበረቶ ቃለ መሕተት ተዛሪቡ እዛ ወይዘሮ ካሲ ዝተባህለት ወል 56 ዓመት ኣሜሪካዊት ንዓሰርተ ግዜ ዝኣክል ምስተፈላለዩ ኣወዳት ሓዳር ጀሚራ ከይተባለየት ፀኒዓ ሓዳራ ከተዛልቕ ብዘይምኽኣላ ምስቶም 10 ሰብ ቃል ኪዳና ወይ ሰብ ሓዳራ ብፍትሓ ዛዚማቱ ወይዘሮ ካሲ ነዚ ብዝምልከት ምስ ዶክተር ፊል ኣብ ቴሌቪዥን ፕሮግራም ቀሪባ ከም ዝሓበረቶ ምስ ናይ መጀመርያ በዓል ሓዳራ ን8 ዓመት መፅናሓት ትዛረብ ምስቲ ካልኣይ ሰብኣያ ን7 ዓመታት ዝፀንሐት ምዃና ክትገልጽ ከላ ቅድሚ ሓዳር ምጅማሮ ን2 ዓመታት ብናይ ፍቕሪ ዕርክነት ዝፀንሑ ምዃኖም ወሲኻ ረዲኣ ካብዚ ካልኣይ በዓል እንደኣ ኣብቲ ን7 ዓመታት ዝፀንሕሉ ናይ ሓዳር ጉዕዞ ሓደ ወዲ ከም ዝወለደትን ብድሕሪኡ ግን ከም ዝተፋትሑ ድሕሪ ምሕባራ ኣስዒባ ጠንቂ መፍትሒኦም ክትገልጽ ምከላ ድማ እቲ ዘልመደኒ የፍቅረክ ዝብል ቃል ስለ ዘቋረፁ እቲ ሓዳር ብንብኡ ክፍታሕ ክድምደም ክኢሉ ክትብል ተሰሚዓ እዛ ግለሰብ እዚኣ ካብ ሳልሳይ ክሳብ 10 ዝነበሩ ናይ ሓዳር መሻርክታ ብዝምልከት ከም ናይቶም ክልተ ቀዳሞት ዝርዝር ሓበሬታ ክትህብ እኳ ተዘይተሰምዐት ካብ ሮክ ድምፃዊ ክሳብ ሰባኺ ካብኡ ሓሊፉ እውን ምስ ናይ ግዜ ንእስነታ ናይ ቤት ትምህርቲ ኣፍቃሪኣ ዝነበረ ከይተረፈ ብሓዳር ተጣሚራ ከም ፀንሐት ኣይሓብአት ወል 56 ዓመት ኣሜሪካዊት ወይዘሮ ካሲ ቁፅርቶም ዝተወርዓኽዎም እሞ ዝፈታሕክዎም ምብዛሕ ክሳብ ክንዱ ዘጨንቐኒ ይኮነ ንዓይ ካብ ልቡ ዘፍቅረኒ ክሳብ ዝመፅእ መምርዓዊ ክቕፅል እየ ኣብ ሓዳርን ከለኹ ነቲ ሓዳር ክሳብ ጫፍ ኣይወስዶኒ መባለይተይ ክኸውን ፍቓደኛ ኣይኮነን ኢለ ዝገመትኮ ወይ ዘየዛልቕ ዝመሰለኒ ናይ ፍትሕቶ ዘቕርበሉ ባዕለየ ክትብል ኣፃዕድያ ተዛሪባ ኣብ ዝቑርብ ክዛረበሉ ዝደልግን ኣብዛ ኣይኮነን ዶ 10 ሰብ ሓዳር ምፍታሕ ንሓንቲ ፍትሐኩ ከይሓሰቦ ከይተመነዮ ክነቓነቕ ከለውን ንኸይፈርስ ብዙሕ ፃዕርን ዋጋን ግዲ ከፊሉ ኮይኑ እንተስ ቁስሉ ከይዝክር እንተስ ምስ ስዕረት ቆፂርዎ ንምግላፁ ዕረ ክጥዕሞም ኣብ ዝተዓዘብናላ ዓለም ምስ 10 ሰባት ምምርዓዋን ምፍትሓን ኣብ ቴሌቪዥን ፕሮግራም ወፅያ ሙሉእ ህዝቢ ዓለም እናሰምዓ ክትገልጽ ምድፋራ ምስ ርእሰ ተኣማንነት ወይስ ምስ ጣጣ ምስአን ክምድቦ እኳ ተዘይፈለጥኩ ወይ እውን ብገለገለ ኩን ነገር ኩኒ ተሓቢኡ ተቃሊዑ እንታይ ፋይዳ ኣለዎ ናይ ኩን ፍጻመ ዛንታ ኣብ መንጎ ምሕባእን ምቕላዕን ዘሎ ጋር ፀቢብ እንዳኣሎ ዝብል ርእቶ ዘለዎ ሰብ ኣይሰኣንን ይኸውን ንዓይ ግን እዚ ናይ ወይዘሮ ካሲ ዛንታ ብግልፂ ምዝራቡን ንእሽተይ ኣወንታውን ክጅፍ ኣሉታውን ፅልዋ ዘለዎ ኮይኑ ይስማዓኒ እቲ ንእሽተይ ኣወንታዊ ጎኑ ሰባት ሓንሳብ ተመርዐ ንቡር ፈቲነ ካብ ተፋታሕኹ በቃ ይኣኽለኒ ወይ ክንዲዚ ግዜ ሓዳር ፈቲነ ኣይተዓወትኩን እዚ ዓለም ዝተረፈ ህይወተይ ንበይነይ ኮይነ ዘይሕልፋ ዝብሉ ሰባት ክሳብ ናይ ልቦምን ናይ ሕማሞምን ዝረኽቡ ከይተሓለሉ ክፍትኑ ከም ዘለዎምን ኢዶም ክህቡ ከም ዘይብሎምን የተባብዕ ክብል እኳ እንዳተማታእኩ እንተደፈርኩ ብግልባጡ በቲ ካልእ ቁርናዕ ክሪኦ ከለኹ ድማ ማለት እትገጅፍ ኣሉታዊ ፅልኡ ኮይኑ ዝተሰማዓኒ ድማ ሓዳር ዋላ እኳ ከም ኩነታቱ ናይ ምፍታሕ መሰል እንተሃለዎ ናይ ዘለኣለም ውዕል ምዃኑ ክዝንጋዕ የብሉ ሓዳር ተፀዋዊርካ ተኸኣኢልካ ተደጋጊፍካ ናይቲ ሓደ ጎደሎ በቲ ሓንቲ ናይቲ ሓንቲ ሃጓፍ በቲ ሓደ እንዳተመላለአ ባህግን ኩንነትን ብምትዕራቕ ካብ ሕልማዊ ተዋስኦ ናብ ተግባራዊ ጉዕዞ ከዘዙ ዝግብኦ ባህግን ድሌትን ተመጢኑ ኣብ ትርጉሙን ዕላምኡን ዝያዳ ዘድሃብ ናይ ናብራ ጥምረት ምዃኑ ምእማን ዝሓሸ እናሃለዎ ዝጠቅምን ዘይጠቅምን ምስ ናይ ካልኦት ናብራ ብምንፅፃር ዓቕምኻ ማዕረ እግርኻ እንዳተመሰለ ከም ቤትካ እምበር ከም ጎረቤትካ ኣይነበርኒ እንዳተጨርሐ 90% መንቀልፍ ፍልልይ ቀንጠመንጥኻ ምዃኑ ዝተለዓለ ብሸለል ክሕለፍ እንዳተገበረ ከምዚ ዶ ከም ትባል እዚ እዝባ ብዝብል ትርከምርኪ መብዛሕትኡ መእሰሪ ዘይብሉ ንርድኢት ፈንፂጉ ብስምዒት ብዝቕለስ አንቸ መንቺ እንዳፀብፀብካ ዝብተን ኪዳን ምስ ምንታይ ይቁፅል ንፍትሕ ዓብ ምኽንያት ኣየድልዮን ንእሽተይ ምኽንያት እኹል እዩ ክድኡ ምፅማም ኣድላይነት የብሉን ዝብል መልእኽቲ ኣሕሊፉ ሓንቲ ተኸደ ካልእ ትመፅእ ሓደ ተኸደ ካልእ መፅእ እዚ ዓይነቱ ኣተሓሳስባ ኣብ ብዙሓት ኣስሪፁ ናይ ወሳስና ሜላ ዝዘርግዶ ኣይኮኖን እቲ ካልእ ማለት እሞ ይፅንሓልና
نحدا خبتم عسرت تنك تتحب على زقلصات لنا كوا تتملكتنا نساخم تبلو يفكرك يمبال سلازق قرص فتحيو زبلته ازس بزرب دو فتح اي مخاله يفكرك يمبال نمنتا قارص هايو يفكرك يختب لنا خلخه ባህታን ዕግበትን ፈጥረለይ ነይሩ እንተ ትብሎ አፉ መስኦሎ ይፍቀረከ ናይ ምባል ኮንትራተይ ወዲኤ ድሕር ደጊ እዚ ቃል እዚ ካብ ኣፈይ ኣይክመልቕን ዝብል ዕቡድ መልሲ ከም ዘይሂባ ብቐሊሉ ክግመት ይከኣል ናይ ብሓቂ ካብ ልቡ ምፍቃራ ቋሪፅዎ ተኮይኑ ድማ ኣብቲ ዘፍቀረላ ዝነበረ እዋን ይፍቀረከ ዝብላ እንተ ነይሩ ኣብቲ ምፍቃር ዘቋርፆ ድማ እንተ በቂቁላ እቲ ሰብ ምስሉ ኣይኮነን ማለት እዩ ቃሉን ግብሩን ሓደ እዩ ተኾነ ግን እዙን ካልኦቶ ይዘልዓል ይፍቀረከ ምባል زوقارصكا اباي زنبرك فقري سلازبقعدي ولاس وزبي الكام حتات يكال نيري تقند مخنيا رخيبكا دما فقري زي حدث ايكوننمو دغيما ابلبو بوتا ترخبولو منقد حسو مبالدو اي مقلله بزن ود خمزن زفصم فتح ريكارد نمسبار هم محلان زحلف كالو ترغم كوهابو زكالا يمسلنا ابز فنتت انتيله حنتيات تاويس زما تزخاخرني شو عت عمتي حدار زي بالله ثم حدار غير سقني بالله اذا شو عت عمت اذا تبهله بركت زباله غيزي زي حدار صني حين مبالم بر وسم قطر زوكل كم زي كونه برديتي كسمرو ليفوت سب ولا كلنتو طعم كاز اتو تزي كونه حركه اذان نبرلا على الرغاغيسكا ترى زي كونه بزح غيزي بغمت زخيدلا علم كم خانا متن اديخا خمز الاخت كازي كونس داغا كم صنحكاي نابزبل زوسدكا كوان تخونه سب استخالو متن تخوننيا وينسا تخونني يلو زحسبو زامنلو نمحراي غيزي وسيرو اوري اديب كمرصي زفتن تمنتايسي هذا نايزل على موعل سلازغون كفاتح يلو زمرعون سلازيل مس نفتح سيبهم زموصو بزحات نا هيوت كلولاواتون سلازفرو مزختام قلعو مورالا ودقت هنسكاي مسترس حديل كم جمار كابت تداغاغي فكات نبرلو زنبركا داراش وصيخا ناب سموان مملاس زلمتكاي حفظتا ጎን መጻም ተخامسان ንምልማዱ ምጽጋምን ካለ እንከተቃሲካ ስለዚህ በቁርዓት አብር ማአዛና ህዛብ ዓለም ክንዚ ጊዜ ተመርዕ ክንዚ ጊዜ ተፋተ ገና ክምርዕ ገና ክፋት ኃይልካ መለፍላፍ ጠቋ ዘለዎ አይኮነን እዚ ካብ ስምዒት ዘይምብሳልን አተሐሳስባኻ ዘይምግራሕን ትዕግስት ምስአን ወይ ዓቅልን ጣጥዕ ምዃንን ምኽንያታዊ ዘይምዃን ሓደ ጊዜ ድማ ልዕሊ ምኽንያት በሪኽካ ልዑል ፍትሕን ልቦናን ክትደስስ ካብ زي مخال زبقس زي حلافنتاوي ባህሪ እንዳበልኩ እዛ ሰበይቲ ሓሚማያ ክብል ደፍር መናዲ ድማ عليك እዘለ ባህር ድምፃዊ ሳመ ብርሃን ካብ ደርፍታቱ ኣብ ሓንቲ ከምዚ ጥዑም ዝልሳና ቃላት ተኾልስ ጥዑም ዝልሳና ቃላት ተኾልስ ተፈታዊት መርዓት ገዛኻ ትመልስ ሓዳር ዋዛይ ኮነ ናይዘል ዓለም ጉዕዞ ኩሉ ግዜ ሕጉሲኻ አልሚዕኻ ምስትሕዞ ትብል ደርፊ ሳያ መድሃኒታ ስለዚ ናይ ወይዘሮ ካሲ ሓማ ዶክተር ዝፍወስ ስለዘይ ኮነ ባዕለይ ክሕክማ ነዛ ደርፊ ቅድምን ድሕርን ቁርሲ ምሳሕ ድራ ሸሽውዓተ ግዜ እንዳተመላለሰት ክትሰምዓ ማዘዝኩላ ግን ትርጉም ከተሸገረና ትግርኛ ስለዘይ ትሰምዕ ኣብ ዝወዲ ኣለኹ ዝተረፈ እዚኣ ኣደ ሚድያ ትበሃል እዚ ኣደ ሚድያ እዩ ኣብ መበጋስያ ትርከብ ኮይና ዝተፈላለዩ ስነ ጥበባውን ኣዘናግዓን ስፖርታውን ካልእ ሓበሬታታት ከምኡ ድማ ፍልይ ዝበለ ዛንታታትን ካልእን ትፍኑ ወዛይካው ጠባይ ዘለዋ ቻነል ላይክ ኮመንት ሼር بعبيخا سبسكرايب بمقبار بيتسب نايز channel كتكونوا بخبري يقدموكم